ኣብ ሲኔማ ሰመረ ጥዑሙ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ኣብዚ ቴክኖሎጂካዊ ኣፍልጦኻ የዕቢኻ ማዕረ ማዕረ ግዜ ክትጓዓዝ ዝጠልብ እዋን ፍልጠት ኣዝዩ ኣገዳሲ ምዃኑ ንኹሉ ንጹር እዩ። ነዚ ምጉያይ ምስ ቴክኖሎጂን ምዕባይ ፍልጠትን ግን ዝኾነ ተጻዋታይ ኩዕሶ እግሪ ኣብ ሜዳ ንዘርእዮን ሰሙናዊ ዝኽፈሉን ኣሽሓት ዶላር ኮቶ ጸልይዎ ኣይፈልጥን እዩ። ተጻወትቲ ኩዕሶ እግሪ ካብ ዝተፈታዊ ዓውዲ ብዙሕ ረብሓ እዮም ዝረኽቡ። ሰሙናዊ ኣሽሓት ዶላር ዝጉሕጡ እዞም ተጻወትቲ ብፍላይ ኣብ ዓበይቲ ሊጋ ዝርከቡ ተጻወትቲ ብዘለዎም ስምን ፍሉጥነትን ከኣ ሰብ ዝና ዓለም ክኾኑ ክኢሎም ኣለዉ። ዓመታዊ ሓፊስ ኣታዊ ናብ ካዝንኦም ዝድምሩ እዞም ተጻወትቲ ብዝተገበረ መጽናዕቲ ብገምጋም ሓደ ማእከላይ ተጻዋታይ ሰሙናዊ ዝኽፈሎ ደሞዙ ነቶም ካብ ስፖርት ወጻኢ ኣብ ካልእ ስራሕ ዝነጥፉ ሰባት ዓመታዊ ዝኽፈልዎ ምዃኖም ኣብዚ ጉዳይ ዕሙቕ ዝበለ መጽናዕቲ ዘካየዱ ኣካላት ይገልጹ። ብተወሳኺ ከም ኣብነት ዘቕረብዎ ኣብ ዓበይቲ ከተማታት ካብ ትሬን 10 ክቡራት መካይን እተን ሸውዓተ ናይ ተጻወትቲ ኩዕሶ እግሪ እየን ብምባል ሃብቶም ማዕረ ክንደይ መዐቀኒ ከም ዘይብሉ እቶም ነቲ መጽናዕቲ ዘካየዱ ክኢላታት ይሕብሩ። ሰላምታ ኣይረስዓን ዝኸበርኩም ተኸታተልቲ ሲኔማ ሰመረ። ንሎሚ ገለ ኣብቲ ደረጃ ትምህርቲ ዘይሓትት ኩዕሶ እግሪ ዝጻወቱ 10 ዓበይቲ ተጻወትቲ ግን ከኣ ኣብ ዓበይቲ ኣብያተ ትምህርትን ኮሌጃትን ተማሂሮም ብዝተፈላለየ ዓውዲ ተመረቑ ተጻወትቲ ናባኹም ክነብሎም ኢና። ሰናይ ምክትታል። 10ይ ሳይሞን ሚኞለት። ቤልጁማዊ ሓላዊ ልዳት እንግሊዛዊት ጋንታ ሊቨርፑል ነበረ ሚኞለት ሓደ ካብቶም ናይ ትምህርቲ ድሕረ ባይትኡ ብሉጽ ዝነበረ ተጻዋታይ እዩ። እዚ ቅድሚ ናብ ሊቨርፑል ምስጋሩ ኣብ ሳንደርላንድ ብቕዓቱ ዘርኣየ ሓላዊ ልዳት ናይ ግዜ ትምህርቲ እዋኑ ኣብ ክፍሊ ኣዝዩ በሊሕ ከም ነበረን ኣብዚ እዋን ከ ሓሙሽተ ቋንቋታት ከም ዝመልኽ ናይ ተጻዋታይ መዝገብ ታሪክ ህይወት ይሕብር። ሚኞለት በቲ ናይ ግዜ ትምህርቲ ዝነበሮ ብሉጽነት ኣብዚ እዋን ናይ ፖለቲካል ሳይንስ ዲግሪ ዝሰቐለ በሊሕ ተጻዋታይ ክኸውን ክኢሉ ኣሎ። ካብ እንግሊዝ ወጺኡ ኣብ ሃገሩ ዝርከብ ዘሎ እዚ ወዲ 31 ዓመት ሓላዊ ልዳት ምስ ሊቨርፑል ተዓዋቲ ቻምፒየንስ ሊግ ክኸውን ከም ዝኸኣለ ናይ ቅድሚ 2 ዓመት ተዘክሮ እዩ። እሞ ኸ ደኣ እዚ ሓላዊ ልዳት ካብ ኩዕሶ እግሪ ጥሮታ ምስ ወጸ ናብ ፖለቲካ ይጽንበር ይኸውን? ንሱን ግዜን ጥራይ ዝምልስዎ ሕቶ እዩ። ታሽዓይ ፍራንክ ላምፓርድ። ሃገር እንግሊዝን ጋንታ ቸልሲን ካብ ዝረኣያቶም ብሉጻት ተጻወትቲ ምዃኑ ዘመስከረ ኣካፋሊ ፍራንክ ላምፓርድ ካብቶም ፍልጠት ዘቐቡ ተጻወትቲ ሓደ እዩ። ኣብ ናይ ኩዕሶ እግሪ ዘመኑ ብዘንጸባረቖም ውሕሉል ጸወታ ኣብ ልቢ ተኸታተልቲ ዘይሃስስ ታሪክ ዝወቀረ ላምፓርድ ኣብ ብሬንትውድ ቤት ትምህርቲ እውን ሰናፍ ዘይምንባሩ ኣብ 11 ዓውደ ትምህርቲ ኤ ግሬድ ከመዝግብ ክኢሉ እዩ። ብፍላይ ኣብ ናይ ላቲን ኮርስ ናይ ዲግሪ ማዕረግ ኣብ ክሳዱ ከንጠልጥል ዝበቕዐ እዚ ናይ ኩሉ ግዜ ዝለዓለ መዝጋቢ ጋንታ ቸልሲ ዝኾነ ተጻዋታይ ብዘመዝግቦም ነበረ ሓይሊ ዝነበሮም ሸቶታት ይዝከር። ነታ ከም ተጻዋታይ ኮይኑ ንዓመታት ማልያ ወይ ተጻወተላ ቸልሲ ሽሕ እኳ ከም ኣሰልጣኒ ኮይኑ ተመርሓ፣ በቲ ንምስጓግ ድሕር ዘይብል ወናንታ ጋንታ ኣብራሃሞቪች ግን ካብ ወንበሩ ከም ተላዕለ ይርሳዕን። በዚ ኮይኑ በቲ ወዲ 41 ዓመት ላምፓርድ ኣካዳሚሻን ተጻዋታይ ሕጂ ኸኣ ኣብ ናይ ምስልጣን ዓለም ዝርከብ ንማንም ዘይተዓደለ ኣርኣያ ተጻወትቲ ምዃኑ ብዙሓት ይምስክሩ። ኣንድረስ ኢኔስታ። መብዛሕትኦም ዓበይትን ሃብታማት ተጻወትቲ ድሕረ ባይትኦም እንድሕር ገንጺልካ ካብ ድኽነት ከም ዝመጹ ዝገልጽ ታሪክ ህይወት እዩ ዘለዎም። እንተኾነ ዓለም ካብ ዝረኣየቶም ድንቂ ናይ ማእከል ሜዳ ቴክኒሻን ዝኾነ ስጳኛዊ ኣንድረስ ኢኔስታ ካብ ሃብታማት ስድራ ከም ዝመጽን ካብ ድኽነት ዘውጽኦ ኩዕሶ እግሪ ከም ዘይነበረን ቀረብቱ ገልጹ። እዚ ንባርሴሎናን ሃገራዊት ጋንታ ስጳኛን ወኪሉ ኣብ ተሰለፈሎም ውሑዳት ጸወታታት ጥራይ ዘይኮይኑ ኣብ ኩሉ ዘይንኪ ብቕዓት ዘንጸባረቐ ብሉጽ ኣከፋፋሊ፣ ብፍላይ ኣብ ቻምፒየንስ ሊግ ኣንጻር ቸልሲ፣ ኣብ ናይ ፍጻሜ ዋንጫ ዓለም 2010 ኣንጻር ሆላንድ ኣብ ውዱእ ግዜ ዘመዝገበን መዐወቲ ሸቶታት ናይ ወትሩ ተዘከርቲ እዚ ተጻዋታይን ኩዕሶ እግርን እየን። ድሕሪ ናይ ባርሴሎና ጉዕዞ ምዝዛሙ ናብ ጃፓን ዘምርሐ ኢኔስታ ናይ ኩዕሶ እግሪ ዲግሪ ጥራይ ዘይኮነ ኣብ ትምህርቲ እውን ዲግሪ ዝሰቐለ ወሓለ ኣካፋሊ እዩ። ናይ ባዮሎጂን ስፖርት ሳይንስን ዲግሪ ዝሰቐለ እዚ ወዲ 35 ዓመት ተጻዋታይ ኣብ ሜዳ ጥራይ ዘይኮነ ኣብ ክላስ እውን ቴክኒሻን ፍልጠት ከም ነበረ ምስክሩ እዩ። ኢኔስታ ኣብ ናይ ጸወታ ዘመኑ ኩሉ ናይ ጋንታ ይኹን ናይ ሃገር ዋንጫ ዝሰፍሰፈ ኩርዓት ካታሎኛውያን እዩ። ሻውዓይ ኣንድሬ ኣርሻቪን። ኣብ መፋርቕን መወዳእታ 2000 ኣብ ዘኒት ፔተርስበርግ ድሒሩ ኸኣ ኣብ ኣርሰናል ብዘርኣዮ ውልቃዊ ብቕዓት ሓበን ሩስያውያን ክኾን ዝኸኣለ እዩ ኣንድሬ ኣርሻቪን። ኣብቲ ዕቑር ሓለቓ ሃገራዊት ጋንታ ሩስያ ዝበቕዐ ኣርሻቪን ካብ ኩዕሶ እግሪ ምቕላዕ ሓሊፉ ብዲግሪ ተመረቐ ሓያል ናይ ፋሽን ዲዛይነር እዩ። ኣብ ናይ ፋሽን ኢንዳስትሪ ተመረቐ እዚ ኣጥቃዓይ ኣርሰናል ነበር ቁንጩብ ተጻዋታይ ነቲ ብትምህርቲ ጥራይ ዲግሪ ዝሰቐለሉ ዓውዲ ኣብ ግብሪ እውን ብዝግባእ ኣብ ምውዓል ይርከብ። ኣብዚ እዋን ካብቲ ስሙ ዘበረኸሉ ኩዕሶ እግሪ ጥሮታ ዝወፀ ኣርሻቪን ኣብ ሃገር ሩስያ ሓደ ካብቶም ዝሓየሉን ብዙሕ ተጠላብነት ዘለዎም ናይ ፋሽን ዲዛይነራት ክኾን ክኢሉ ኣሎ። እዚ ኸኣ ኪንዮ ኣብ ሜዳ ኣብዚ ዓውዲ እውን ውሽጣዊ ብልሑ ዘርኢ እዩ። ሻድሻይ ጆርጆ ቸሊኒ። ወዲ 36 ዓመት ኢጣልያዊ ጆርጆ ቸሊኒ ንጋንትኡ ጁቬንቱስ ክሳብ ሕጂ ብዘይ ብቂ ብሉጽ ኣገልግሎት ኣብ ምሃብ ዝርከብ ዓረ ተኸላኻሊ እዩ። ኩሉ ኣፍቃሪ ኩዕሶ እግሪ ሽም ቸሊኒ ክጽዋዕ እንከሎ ትዝ ዝብሎ እንድሕር ሃልዩ፣ ንዝኾነ ተጻዋታይ ብዘይ ስምዕታ ካርድ ደው ኣቢልዎ ዝውዕል ዘይጸዓት ተኸላኻሊ ምዃኑ እዩ። እዚ ምስ ሃገሩ ኢጣልያ ዋንጫ ዓለም ዝዓተረ ተኸላኻሊ፣ ምስ ምድፋእ ዕድመ ብቕዓቱ ናይ ምክልኻል ወኑን ዓቂቡ ዝግስግስ ዘሎ ሓደ ካብ ዝበለጹ ተኸላኻሊ ዓለም ምዃኑ ብሰፊሑ ይግለጽ። ቸሊኒ ካብ ሜዳ ወጻኢ ንኹሉ ጽቡቕ ኣርኣያ ክኸውን ዝኽእል ናይ ትምህርቲ ድሕረ ባይታ ኣለዎ። ዘይከም ካልኦት ተጻወትቲ ቅድሚ ወይ ድማ ድሕሪ ኩዕሶ እግሪ ጡረታ ምውጽኦም ትምህርቲ ዝቕጽሉ፣ ቸሊኒ ማዕረ ማዕረ ኩዕሶ እግሪ BA ዲግሪ ክሰቅል ብምኽኣሉ ካብ ብዙሓት ኣድናቖት ረኺቡ እዩ። ኣብ 2010 ኣብ ዩኒቨርሲቲ ቱሪን ብንግድን ስነ ቁጠባን ዝተመረቐ እዚ ኢጣልያዊ፣ በዚ ከይተዓግተ ዝለዓለ ትምህርቲ ብምውሳድ ናይ ማስተርስ መዓርግ ክረክብ ዝኸኣለ ህርኩትን ኣብነታውን ተጻዋታይ እዩ። ምስ ጁቬ ጌና ዘይተባተኸ ዘሎ እዚ ተኸላኻሊ፣ ምስታ ጋንታ ኮይኑ ዓበይቲ ዋናጩ ኣስተማቒሩ እዩ። ቸሊኒ ጡረታ ምስ ወጸ፣ ኣብ ህይወት ምምራሕ ብዙሕ ከም ዘይጽገም ብዙሓት ቀረብቱ የረድኡ። ሓምሻይ፣ ሶቅራጦስ። ብማልያ እንግሊዛዊት ኣርሰናል ኣብ ፕሪምየር ሊግ ተጻወተ ሶቅራጦስ ከይመስለኩም። ብራዚላዊ በዓል ዝና ሶቅራጦስ ደኣ። እናካፈለ ዝጥቅዕ ብሉጽ ተጻዋታይ ከም ነበረ ዝግለጽ ሶቅራጦስ፣ ብገለ ወገናት ዶክተር ሶቅራጦስ እናተባህለ ይጽዋዕ ነይሩ እዩ። ኣብ 2004 ብፐለ ሓደ ካብ 100 ናይ ኩሉ ግዜ ብሉጻት ተጻወትቲ ዓለም ተባሂሉ ተገልጸ ሶቅራጦስ፣ ኣብቲ እዋን ዶክተር እዩ እናተባህለ ይውረየሉ እኳ እንተነበረ፣ ብድሒሩ ብዝተረጋገጸ ግን ካብ ሓቂ ዝረሓቐ ምዃኑ ተገሊጹ እዩ። ይኹን እምበር፣ ሶቅራጦስ ኣብ ፊሎዞፊ ዶክትሬት ዲግሪ ከም ዝሰቐለን ኣብ ፖለቲካውን እኹል ንቕሓት ከም ነበሮ ድሕረ ባይትኡ የንጽር። ኣብዚ እዋን ከም ሶቅራጦስ ዝኣመሰሉ ተጻወትቲ ክትረክብ ከቢድ ምዃኑ ዝገልጹ ተንተንቲ፣ ኣብ ብራዚል ድማ ኣዝዩ ዝኸበደ ምዃኑ ይውስኹ። ሶቅራጦስ ሽሕ እኳ ብህይወት ኣይሃሉ፣ ኣብ ልቢ ሚልዮናት ሓወልቲ ዝሃነጸ በሃር ተጻዋታይ እዩ ነይሩ። ራብዓይ፣ ቪንሰንት ኮምፓኒ። ነታ ን44 ዓመት ካብ ዋንጫ ፕሪምየር ሊግ እንግሊዝ ርሒቓ ነበረት ማን ሲቲ መሪሑ፣ ብተኣምራታዊ መንገዲ ኣብ ኣፋፌት ኦልድትራፎርድ በጺሓ ነበረት ዋንጫ ኣንፈታ ናብ ሜዳ ኢትሓድ ክተምርሕ ዓቢ ተራ ተጻዊቱ እዩ ቤልጂማዊ ሓለቓ ጋንታ ሲቲ ነበር ቪንሰንት ኮምፓኒ። እዚ ብሉጽ ተኸላኻላይ ብዝተጻወቶ ኣስተዋጽኦ ንሲቲ ካብ እንግሊዝ ሓሊፋ ኣብ ኤውሮጳዊ መድረኽ ተወዳዳሪትን ተፈራሒትን ክትከውን ዝገበሮ ኣበርክቶ ዕዙዝ እዩ ነይሩ። ኣብ ሲቲ ብዙሕ ክብሪ ዝረኸበ ኮምፓኒ ቀለም ጸገብ ተጻዋታይ እዩ። ካብ 2013 ክሳብ 2017 ኣብ ሲቲ ኣብ ነበረሉ 4 ዓመታት ማዕረ ማዕረ ኩዕሶ እግሪ ኣብ ኣልያንስ ቢዝነስ ስኩል ተባህለ ኮሌጅ ብቢዝነስ ኣድሚኒስትሬሽን ማለት ስነ ምሕደራ ናይ ዲግሪ ማዕረግ ክረክብ ዝኸኣለ በሊሕ ተጻዋታይ እዩ። ኣብ ወርቃዊ ወለዶ ቤልጁም ሓለቓ ጋንታ ነበረ ወዲ 35 ዓመት ኮምፓኒ ኣብ ሲቲ ድሕሪ ብዋናጩ ምግያጹ ኣብዚ እዋን ኣብ ናይ ቅድም ጋንቱ ኣንደርለኽት ከም ተጻዋታይን ኣሰልጣንን ኮይኑ ተመክሮ ኣብ ምሕላፍ ከም ዝርከብ ይግለጽ። ሳልሳይ፣ ግለን ጆንሰን። ናይ ቅድም ተጻዋታይ እንግሊዛውያን ጋንታት ዌስት ሃም ዩናይትድ፣ ስቶክ ሲቲ፣ ቦርንማውዝ፣ ቸልሲን ሊቨርፑል ነበረ እንግሊዛዊ ጆንሰን ሓደ ካብቶም ካብ ኩዕሶ ምቕላዕ ሓሊፎም ንትምህርቲ ኣብ ዝግባእ ደረጃ ዘብጽሑ ተጻወትቲ እዩ። ንሃገራዊት ጋንቱ ኣበርክቶ ዝሓወሰ እቲ ተኸላኻላይ ኣብ 2012 በቲ ኣሽንኳይዶ ኣብ ናይ ትርፊ ግዜኦም ሙሉእ ግዜኦም ተምሃሮ መንጸሮ ዝኾነ ማተማቲክስ ስነ ቁጽሪ ዲግሪ ክሰቅል ዝኸኣለ። ጆንሰን ነዚ ካብ ብዙሓት ናእዳ ዝረኸበሉ ዓወት ገዛእ ርእሱ ኣብ መዓልቲ 2 ሰዓት እናወፈየ ነቲ ናይ ኮሌጅ ፈተና ይሓልፎ ከም ነበረ ኣብ እዋን ቃለ መሕትት ገሊጹ ነይሩ እዩ። ጆንሰን ማዕረ ማዕረ ኩዕሶ እግሪ ምጽዋት ዓበይቲ ዓውድታት ክትዛዝም ከም ዝከኣል ዘርኣየ ተጻዋታይ ምዃኑ ካብ ብዙሓት ወገናት ኣድናቖት ረኺቡ እዩ። ካልኣይ፣ ጁዋን ማታ። ኣብ እስጳኛ ብሰንኪ ኣብ እዋን ነበሮ ዓበይቲ ተጻወትቲ ዛቨን ኢኔስታን ከምቲ ዝድለ ናይ ምስላፍ ዕድል ዘይረኸበ ፈጠራውን ወሓለን ኣቀባባሊ ኩዕሶ እግሪ ዝኾነ ጁዋን ማታ ኣብተን ዝተሰለፈለን ጋንታታት ግን ውልቃዊ ብቕዓቱ ከርኢ ዝዓገቶ ኣይተረኽበን። ብፍላይ ኣብ ቸልሲ ተውህቦ ቀጻሊ ኣንጸባሪቑ እዩ። ኣብዚ እዋን ኣብ ማንቸስተር ዩናይትድ ቦትኡ ንምውሓስ ዝቃለስ ዘሎ እስጳኛዊ ኣብ መዳይ ትምህርቲ ካብቶም ውሑዳት ክልተ ዲግሪ ዝሰቀሉ ዓበይቲ ተጻወትቲ እዩ። እናካፈለ ዝጥቅዕ ማታ ኣብ ስፖርት ሳይንስን ከምኡ ንምሕደራ ገንዘብ ማለት ፋይናንስ ኣብ ማድሪድ ትርከብ ካሜሎ ጀሳ ሰላ ዝተባህለት ዩኒቨርሲቲ ንዝወሰዶ ኮርስ ብዓወት ድሕሪ ምፍጻሙ እዩ ወናኒ ዲግሪ መዓርግ ክኸውን ዝኸኣለ። ቀዳማይ፣ ኤድዊን ቫንደርሳር። ሆላንዳዊ ቫንደርሳር ካብቶም ዝበለጹ ንሳጹን ሓላው ውልዳት ብዝግባእ ዘመሓድሩን ሸቶ ኮና ዝግበአን ዘምክን ነበረ ብሉጽ ሓላው ውልዳት ሓደ እዩ። ካብ ተኸታተልቲ ኩዕሶ እግሪ ልዑል ናእዳ ኣትሪፉ ዝተፋነወ ቫንደርሳር ብፍላይ ምስ ማንቸስተር ዩናይትድ ኣብ ነበረሉ ብቐጻሊ ዝዝከረላ ጸወታ ኣብ 2008 ናይ ፍጻሜ ጸወታ ቻምፒየንስ ሊግ ኣንጻር ቸልሲ ብዘምከነ ወሰንቲ ቅላዕ መቕጻዕቲ ጋንትኡ ዋንጫ ክትዓትር መሪሕ ተራ ብምጽዋት እዩ። ክሳብ ወዲ 42 ዓመት በጃ ኢዱ ከይሰቐለ ዝተጻወተ እዚ ሆላንዳዊ ካብዚ ስሙ ዘትረፈሉ ዓውዲ ወጻኢ ኣብ ዓለማዊ ምሕዳር ስፖርት ወናኒ ቢኤ ዲግሪ ክኸውን ዝሓገዞ በሊሕ ኣእምሮ ተዓደለ ሓላው ውልዳት ነበር እዩ። ቫንደርሳር ኣብዚ እዋን ኣብቲ ዲግሪ ዝሰቐለሉ ዘሎ ዓውዲ ናብ ማስተርስ ክብ ንምባል ይመሃር ከም ዘሎ እዩ ዝሕበር። ኣብ ናይ ጸወታ ዘመኑ 27 ዓበይቲ ዋንጫ ክዓትር ዝኸኣለ ሳር ሓላፊ ዕድጊ ዓባይ ሆላንዳዊት ጋንታ ኣያክስ ኮይኑ ኣብ ምዕያይ እውን ይርከብ። እምበኣር ከዝኸበርኩም ተኸታተልትና ምስ ምሁራት ተጻወቲ ዘላሊ መደብ ነዚ መስል ነይሩ። ኣብ ቀጻሊ ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።